ويتاي مسجن أبز حلف إف حدا حساب رينا نيرنا كابو إنا قرب أتو إلنا بخال أنجل كن كتسلينا أجزاء مسجن تعال جن أبماتيوس وانجل مراف أسرت شدشت قطر أسرت شمون تزلا أنا قبلك كاللخو نسخة بيتروس يخا نما حبري كأ أبزاك وهزيا كهنساي دقيتا سيول دما أهيلوانيو زيابير مسكن أبزا زي دقيتا سيول هيك هيلوكم أبزا أمت زي زهيلوكم بيسوس سم يلن صلاتكم كجزء لكم يوم برختم دما خطرقصيهم كويتا يبارخ بزعبا ማህበር እግዚአብሔር በዛባ ቤተክርስቲያኒው ዛ አንተ ቃል ተዛረ አንተ ቃልያ ግን ብዙ ሐቀታት ደሐዘለት ቃልያ በዛባ ማህበሩስ እንተዋሃደ ሐደርባዕተ ነገር ይዛላ ንሱ መሰረታ ንሱ ዋናአ ንሱ ተሐናጽያ the builder ባዕሉ መኻኑ ከሙን ድማ كسا مودة أتاس زوسدا تسفى دما زحزت حنت تقصيا نما حبر إغزيابير وين بيت كريستيان أتبقنا كنفلت أيو زقبا يحواتي نهنا تي دحناتنا مستي محبروس تتحازيو مالت مسدح الناس أم محبرون دينا ننبر أم محبرون دينا نملالس سلازي نتا محبروس أتبقنا كنفلت أيو زقبانا أبز عدي زخونا كامباني مستقوطركم زي the very first day book campaign to hoynu suqilu nabt awdes rahsi nkawfer ilu ayofrekan bizabat campaign si orientation yibek kamay kitmalalas kamay kitnabir kisaqt atu qatwatsa kam zigbaaka nqtfelጥ matansi orientation yuhabna nahna dma am mahbaru nqnabir kisaq goyta zmets way dma nab goyta kisaq nqyir si mahbaru منبرينا سلازغونات أبزا منبرينا سي أتبقنا كنملالسلو زقبا هيوت كنفلت متانسي نمحبروس كنفلت أي قبا ببزوح عينت left and right محبر إغزيابير ويدما بيتا كريستيان سي دقر مكوم أتاك تقبره تسألينا بيتا كريستيان اتنا بيتا كريستيان نقرسي تسبوك يرو خير الدقنا متان برغتنا أبو سلازلو ببزوح عينت منقد ديو أتاك تقبر أتبقوا قلنا هنا نتا محبر فلتنا يا نتا محبر كم تزقبا فلتنا يا تردأنا يا كن كيدي زقبا حجي إذا زمن زي قويتا كابز أرجلو أدقي مزمت قالو جزيسي زمننا بيت كريستيان حجي أملاخ سي كال بلان يبلون ناي أملاخ بلان A B C محبروي زعي بمحبري قرم يوم زبلون حدا جزء سباسي كم محبرو وتعيس ويدما كابتا محبرسي نجزء رسوم كأبيو خلوس قرم يزبلني قويتا زفكرا جزء رسو بجاز حبا كم محبرسي قبلت كان جزء رسو خامر عيسي حدا جنيه زكسلنا ندارا أنا يخون متسينا كن محبروس وانا بلانو هجي كالا نقر يبلون نايقزيها بير بلان A B C C نسا هذا نقوم لاخصب كم زيلو فيما الزربة يبتع عمدا يدست بلني The church إلو is the hope of the world نايزا عالم زي أتسفى بيتا كريستيان شاو مدري كنكون برهان نايز عالم زي أخن كون سستين كن جبرة برهان كن كونا متانسي زي ما حبر يا حجي زلك زي أبير مسكن كم نفلتو أتي نريو زبلا خلصي كابت زير أيومش حجي نايت زير عالم أكسس زلوا بيت كريستيان سلازي بيت كريستيان كم زغدت تأيو عالم تغيد بيت كريستيان توانا مشنا إلامة تنايكزي أبير حساب تنايكزي أبير أجنداسي أباس أتبيو غرد أنايو دقبا دمانو قويتا زفك أراسي كنفكرا
ጎይታ ገዛ እርሱ በጃ ዝሓባስ ክንህባ ይዝግባ እጂ ካኒ ኢማጂን ኣብ ሓደ ቤት ከድኩም ሲ ነታ መርዓት ኣና ቀቢልኩም ሲ እቲ ሰብኣይሲ ካኽብረኩም እቲ ሰብኣይሲ ክፈትወኩም ጎይታስ መርዓቱ ያ ማህበር በጃ ገዛ እርሱስ ዝሓበላ ዝሞተላ ደሙ ዘፍሰሰላ ብኽቡር ደሙ ዝዓደገ ስለዚህ ንማህበር እግዚአብሔር አጸብቅና ክንፈልጣ ይዝግባ በዚያ ክጅምር ሞን ኣብታ ቃል ክመጽ ብዙ አይነት ፈንክሽን አለዋ አገልግሎት አለዋ ስራ አለዋ ዳይሬክሽን ናይ ማህበር አምላኽ በሚዛን ክንድርድኦ ከለና አጸብቅና ተስእለ ክንህዞ ከለና በጣም ይዝጠቅ ቤተክርስቲያን ላዕል ዝኸውነ ዳይሬክሽኑ ሲ አገልግሎት አለዋ ከነምልክ ከለና ተአኪብና መስዋዕት ክነቀርብ ከሎና ኦዲየንስና ስላሴ ንአምላኽና ነቅርቡ መዝሙር አምልኾ ገለ ንቃል አምላኽ መጸበይ ወይ ገለ አይኮነን ኣብ ቅድመ አምላኽ ዝቀርብ ክቡር መስዋዕት እዩ ስለዚህ ንአምላኽ ድኾነሲ አገልግሎት አለዋ ቤተክርስቲያን ካልኣይ ድማ ንሓድህድና ንገላገሎ ድማ አገልግሎት አለ ንተሐናነጽ ኤግዞርት ንገባበር ተን ሜታፎር ድተዋህበና እንተሪኹም ሲ ነዚ ዝገልጹ ብዙሓት እዮም ቤተሰብ ተባሂልና ኣለና we are a family ሓድህድና ክንተሐናነጽ እቲ ኣብ ነፍስ ወከፍ ዘሎ ዘበለ ሁሉ ጸጋን ህያባትን ሲ ንኻልእ ናይ ሓውነ ካልእ ኣብቲ ማህበር ንዘሎ ዘበለ ሁሉ በመንፈስ ቅዱስ እና ተወቀበ እና ጸበቀ ኸይድ መታንሲ ዝተዋሃበ ኣብዚ ድማ ዝተርፍ ጥራይ ኮነ ንደገ ድማ ዝኸይድ ነገር አለዋ ቤተክርስቲያን በወንጌል ክንወጽ ክንዝርጋህ ከለና ንዓለም ነቲ ማህበረሰብና ነቲ ኮሚኒቲና ነቲ ኣብ ከባቢና ዘሎ ዘበለ ሁሉ ሲ ዝኸውን ነገር ድማ አለና እጂ ዝሁሉ ሚዛኑ ብዝሃለወ መንገዲ ክንገብሮ ይዝግባ ኣብ ሓደ ጥራይ ክነተኩር ከለና ትኻልእ ክተርፈና ከሎ ሙሉ ኣይከውንን ሚዛኑ ንስሕ ገለ ግዜ ሪኹም ኣለኹም ገለሰብ ኣብ ሓደ ነገር የድሕብ ንኣብነት ኣብ ምህናጽ ገዛእ ርሱ እጂ ኮፊልና ንሰሚዕና ዘለና ንምገቢና ዘለና ንሕነጽና ዘለና ቃል እግዚአብሔር ይሃንጸና እዩ ጽቡቕ ነገር እዩ ምህናጽ ጥራይ ገይሩ ድማ ግን ድወስድ ሰባሉ كل ጊዜ ሲ በቃ ምህናጽ በቃ ናይ ምህናጽ ነገር ሲ በቃ ንላዕሊ ይወስዶ ማለት እዩ ጽቡቕ ምህናጽ ሶሉስ ትምርት ንጅምራለና ገለ ንብል ዘለናው ንምህናጽ ግን ድማ ትካል ኤሪያታት ድማ ሲ ክጎድል ይብሉን ወይ ድማ at the expense of others ድማ ሆነ ይብሉ ከምዚ ዘይተረድኦ ሰብ እንታይ ይገብር መስለኩም ኣብ ጊዜ አምልኮ መጽሐፍ ቅዱስ ዘርጊው ዘንብብ ሰባሉ መጽሐፍ ቅዱስ ምንባብ ገዛ እርዝኻ ምህናጽ ጽቡቕ እኮ እንተኾነ ክምለክ ከሎ ግን ሁሉ ነገር ሓዲካ እቲ ኣብ ሰማይ ዝተቀመጠ ኣብ ዙፋኑ ዘሎ እቲ ልዑል ሙለንተናኻ ሂብካስ ከተምልኾ ይድግባእ እግዚአብሔር ይባረኽ ከምዚ ዝገብር ሰብ ኣብ ህልውና እግዚአብሔር ዘሎ ፕሬዘንስ አይለማመድ ወፂኡ ወንጌል ደይነግር እንድሕር ኮይኑ ድማ ኣብቲ ወንጌል ኣብ ምንጋር ዘሎ ሓጎስ አይለማመድ ኩሉ እዩ ክኸውን ድግባእ ቤተክርስቲያን ወጽያስ እንታይ ትገብር ትነግር ንማህበረሰብ ሲ በቃ ብሌሲንግ ትኸው sometimes ትወንጌል ትቃል ጥራይ ምንጋር ድማ ደይኮነስ እቲ ምስኡ ዝኸይድ ዘበለ ሁሉ ንገብሮ ዘበለ ሁሉ ብሌሲንግ ምዃን ኩሉ ሲ የአገዳሱ ፓርት ኦፍ ናይት ቸርች አገልግሎት አምላኽና ንሓጥእ ኮነ ንጻድቕ ፀሐይ ይብራ አምላኽ የለን ዝብል ዘበለውን ማይ ፀሐይ አይከልኦን እግዚአብሔር ቤተክርስቲያን እዚሁ ክትማህር ደለዋ እቲ አምላኽ የለን ዝብል ዝቃወሙን ሲ ሰናይ ናትናሲ ክረክባለሁ አንድነብል ዝኾነ ሲ ጉድነስ ከቤት አምላኽ ይወጽ ዘለዎ ኢየሱስ ክርስቶስ ጎይታይ ዝሓለፈ ጊዜ አምላኽ ባርኩም ህያባት ዘምጻኹም ሰባት ብዙ ጊፍት መጽዩ
أملاخ باركم دما بونجيل دقلقلو كالوتون سبات ككيدوم سي recently زمصو كلاتهم حاسبنا دما فتينا خنبو I wish بصح قطري مصيو نتوم ناتنا بزي زلو حدش تراي ديكونس عبده قدلون سي بيتهم انتنمو بفقر انتنبصهم welcome انتنبلو ازي اتحاده غصايو ناي بيت كريستيان انتو يتفاليطنا نيرو اب ورحان ساسي تمرت نغبر is it to bless our community ግን ተሐሳብ ኩላትና ንረዳ አየሞ ንሳተፍ ገዛ እርስና ያንጸና ጅናብነት ዛ ጽባህ ሰንበት ትመጽእ ሓፍትና ላይፍ ኮች አንተ ይብሎም ነራ ኢንተርኔት እቱ ይልኩም ጉግል ኣብ ካልጋሪ ዘሎ ላይፍ ኮች ይልኩም ተው ዳራይ ክትረኽቡ ወንፈቱ ማልተ በካ ዳራይ ታይም ቴብል አሎ አቡ ትምዝገብ ወይ ቆጠራ ተሕስ ቅድመ መዝራብካ ትኸፍል ጅግናብ ዘነህናስ ብነጻሲ ናአተ መሃሪ ንብልደለ ናአና ድማ ጥራይ ደይኮነስ እጂ ቃል እግዚአብሔር ንخሰም ወይ ገለሲ ኣብዚ ኣብ ወርሓንሳ ኣብዚ ንገብሮሲ አይን ዝምር አይን ጽሊ አይን ሰበክ ገለገለ ትኩሉ ኮመን ነገራትናሲ ምስቶ መብደገ ዘሎስ ሓቢርና ክንመሃሮ ክለምዱ ወነት ቤት አምላኹን ከቀርቡን ኣብት ቤት አምላኹን ነህናውን ከማታቶ መዃናስ ክፈልጡ ምናልባት ሰንበት ንግሆ ናዓ ወንጌል ክትሰምዕ ገለክቱ ብሎ ደይመጽሰብ ብዛዕባ ላይፍ ህይወት حدش ዓመት መጻሉ ናዛ حدش ህይወት ካዝኸውን ጎል ከተቀምጥሲ ናዓ ምሳና ተባ ሓቢርካ ተማሃር እንተ ትብሎ ዚያ ተቀሉያ ክንጥቀመሉልና እዚ ከምዛ አይነት ነገር ስለዚህ ቤተክርስቲያን ናብ ነገረይ ክምለስ ኩሉ አይነት ዳይሬክሽን አለዋ እና ተረዳኸያ እንድሕር ከድካ ባላንስድ በዝኾነ መንገድ ሚዛኑ በዛሐለው መንገድ እዚ ንሁሉ ናይ ቤተክርስቲያን ነገር እንዳገበርካ ክትከይድ ይገብረካ ከገለ ጊዜ ጊፍት አለና እሱ ኻሊ ጊዜ ከመብሉ ትናትና ፐርሰናል ጊፍት ቴንደንሲውን ኣብ ሓደ ኸይድ ኖርማል ግን ሚዛኑ ግን ከም ቤተክርስቲያን ግን እንዳሐለና ይሆን ከይድዩ ዝግባአና ባርናብዛ ቃል እዚ አخመጽ አንተ ቃልያ ዘሐለፈውን ትንክፋ ቢልናይና بستفلي دايركشن نمالو مالتي هذا 4 نطبታት ክንሪ የላይና ወይታና ኢየሱስ ክርስቶስ ሕቱ ሓቲቱ ንወድ ሰብሲ ሰባት ማን ዮም ዝብልዎ ኢሉ ሓቲቱ እዚያ ሕቶ እዚኣ ሲምፕል ያ መልሳ ማለት እዩ ምክንያቱ ሰባት ዝብልዎ ዝሰምዕዎ ምንጋርያ ሳቶም እንደማ መልሶምሉ ገሊኦም ዮሐንስ መጥምቅ ይብሉ ገሊኦም ኤርሚያስ ይብሉ ገሊኦም ድማ ካብ ነቢያት ሓደ ይብሉ ገሊኦም ኤልያስ ይብሉ ኢሎም 4 መልስ ይቦም ከምዚ ዝሓለፈ ድበልኩሁም ስጋን ደምን ክዛረብ ከሎ ናብ ሓደ አይመጽን ግምት ስለዝኾነ 4 ተገይሮም ሎሞን ኢየሱስ ማን ይንተ ትብሉ ደገ ኢየሱስ ነብዩ ዝብለኩም አሎ ኢየሱስ መምህር ዝብለኩም አሎ ኢየሱስ ተባውሩ ፍጥረት ዝብለኩም አሎ ብዙ ኢየሱስ ሰማይ ከገልጸልካ ከሎ ግን እትመልስ ሓደ ንስኻ ኢልዎ ክርስቶስ ወደተ ህያው አምላኽ ኢኻ ዳራይ ወይታ ድማ ከምዚ ኢልዎ ስምዖን ኢልዎ እዚ ስጋ እንደምን አይገለጸልካ እዚ ሰማዩ ገሊጹልካ ዛቃል እዚ አብጣሚ አትባረኽ ገሊጸ አነውን ከአረዲኤሲ ድኽል አይኮዳት ይኖ ያህዋቴ ከምዛናይ ጴጥሮስ ክርስቶስ ንሱ ወድህያው አምላኽ መሆኑ መፍላጥና ካብዝ ዘአቢ በረኸት የለ ሰማይ ዘእቱ ዘላለም ካዝቀይር ፍጻሜ ካዝልውጥ ብርሃን ይኩን አምላኽና ይሁን ኢየሱስ ጎይታዩ ምናልባት ንብረት የብላይን ከምዚ የብላይን እዚ አይፈለጥኩን ንብልኸውን ግን ብሉጽ ዝኾነ ሀብት ረኺብናለና ስብርሃን ዝረኺብና هذا ጊዜ ንሰብ መስኪርናሉ አታዝንታይን ምታይ አይርዶን ገለመለ ንብል ንርሶ ንስኻኸ ብሪሊያንት ኮይንካ ዲኻ ዝፈልጥከ ሰማይ ስለዝኸፈተልካ ብርሃኑ ስለዝሓበካ እምበር ገለ ካብ ካልእ ሰብ ዝበልጽ አእምሮ ስለዘሎና ይኮነ እዚ ናይ ሰማይ እንታዩ ምግላጽዩ እቲ ንወዱ ለአኸ ኢየሱስ አቦሲ እሱ ገሊጹልካ ጴጥሮስ
ንኣይና ኣኻትኩም ሁሉ እሱ ይገልጹልና ክብረና ኣምላኽና ይኹን ዳህራይ እንታይ ልዎ ምላሽ ይብዎ ሰማይ እዚ ብርሃን እዚ መስሓቦ እዚ ምግላጽ እዚ መስሓቦ ስኻ ክርስቶስ ወዲ ሕያው ኣምላኽ ኢኻ ምስ በለ ንጴጥሮስ ድማ ጎይታ ምላሽ ይብዎ ኣነ ድማ ብለካለሁ እስኻ ጴጥሮስ ኢኻ ብዝብል እዩ ዝጅምር ቁጥር 18 ንኻብለካለሁ ንስኻ መን ኢኻ ጴጥሮስ ኢኻ ሰማይ ንኢየሱስ ክገልጸልካ ከሎ ገዛ እርዝኻ ድማ ሹ ኢኻ ትፈልጣ በክርስቶስ ኢየሱስ ዘሎ ትክክለኛ መንነትካ ድማ ሹ ኢኻ ትፈልጣ ብዙ ጊዜ ደጋጊመ ዝብሎም ብፍላይ ንመናእስያሲ ሰይጣን ኃጢአት ከግብረካ ካብ ዝደልዮ ንላዕልሲ ጻዕሩ መንነትካ ከዛቡ እዩ መንነትካ ከበላሹ እዩ መንነትካ እንድሕር ተዛቢዩ ኩሉ ህይወትካ እዩ ዝዛባ ማህበረሰብ ከባቢኻ ኩሉሲ ገለ ክልጥፈልካ ይዝደል ግን ክርስቶስ ኢየሱስ ተፈሊጥካዮ ኣብቲ ክርስቶስ ኢየሱስ ዘሎ ድማ መንነትካ ትቃል እግዚአብሔር ዝብለካ እንሓስካ ክትከይድ ከለኻ ኣወት ኣቡይ ዘሎ መጀመርያ ኣብዛ ኣድምስ መጻኹ አንቶ ይነግሮም ነይረ ሓደ መሳርሕተይ ጻዕዳሽ ማህበረሰብ ከመይ ብፍላይ ንመናእስያትና ከም ዝልጥፈሎም ከሪእኩም ይደሊ ታይብለኒ ኩሉ ነገር ይወሳስድ ሹ ድማ ዋላ ኩለንሲ ኢሌጋል የነረን እዚ ድራግስ ገለመለ ታይብለኒ ኣነ ይሉኒ ካብ ጻዕዳስ ድኾነ ድራጋ ይገዝእኒ ይሉኒ ካባኻ ግን እጅ መገዛእኹ ይሉኒ ንምንታይ ኢልዮ እቲ አንደርከቨር ክኸውን ክጥርጥሩ ይሉኒ ጸሊም ተኾይኑ ግን ከኣምኑ ሕጂ እንታይ ዝነግረኩም መስለኩም እቲ ማህበረሰብ ብምልኡሲ this is your business እኮ ይዝብለና ዘሎ እዚ ናትካ እዩ እኮ ይዝብለና ዘሎ ብፍላይ ኣብዚ ንዝዓቢ ዘሎ ቆልዓ መንነቱ ጽቡቅ ገይሩ ዘይፈለጠን ዘየጽረየን ሲራኣዩ ኩል ግዜ ከባቢኻ ሶሳይቲ ገለስ ክህበካ ይዝደል በክርስቶስ ኢየሱስ ግን ተሐቀኛ መንነትካ መፍላጥ አገዳስ ነገር እዩ ጴጥሮስ ስምዖን ይነሩ ሰብ ኩሉ ስምዖን ይዝብሎ ስምዖን ማለት ድማ ዘይጸን ከምዝ ሻምብቆ ብንፋስ ዘውዘው ዝብል ናብትን ናብዝን ዝብል ማለት ይነሩ ድሕሪጅስኻ ጴጥራ ከውሂ ኢኻ ጽኑዕ ኢኻ ይዝብሎ ዘሎ ክብረና ኣምላኽና ይኹን ንኢየሱስ ምፍላጥናሲ ገዛእ ርስናው ንፈልጥ ግን ሃብተ ነጥበይ ቅልጥፍ ኢለ ክመጽ ተቀዳመይቲ ወይታና ኣብዛ ቦታ እዚ አዝብሎሲ ንማህበሩሲ ኣብዛ ምግላጽ ኣብዛ ብርሃን እዚኣ እዩ ዝሓንጻ ንስኻ ክርስቶስ ወዲ ሕያው ኣምላኽ ኢኻ ምስ በሎ ኣነ ድማ እዩ ዝብል ዘሎ ስኻ ጴጥሮስ ኢኻ ኣብዛ ከውሂ እዚኣ ኣበይነይቲ ከውሂ ኣብዛ ትብላ ዘለኻ መሰረት ትብላ ዘለኻ ከውሂ ኣብዚኣ ንማህበረይ ካንጽ ማህበሩ በክርስቶስ ያ ትጅመር ንማህበሩስ ንምፍላጥ ናይ 3 ዓመት ኮርስ ተትወስዱ ንኢየሱስ ተዘይፈልጥኩምስ ኣይበርሐልኩም ንኢየሱስ ዝፈለጠ ግን ነታ ማህበር ድማ خلالياس ኣይሽገርን ነታ መርዓት ንኽፈልጣሲ ነቲ መርዓዊው ቅድም ክፈልጦ ዘለዎ ስለዚ ክርስቶስ ንሱ ወዲ ሕያው አምላኽ ምዃኑ ዝፈለጠ ሰብሲ ንቕ ኣብ ዘይብል መሰረቱ ኣትዩ ዘሎ ኢየሱስ ክርስቶስ ጎይታ እዩ ብዙ ክርክር ይዘሎምሽ ግን ደስ ዘብል ነገር መጽሐፍ ቅዱስ ብገዛ እርሱ እዩ ዝትርጎ ኣብ ሓደ ቦታ ዘሎሲ ኣብ ካለ ቦታ ምዘሎ ቃል እግዚአብሔርሲ አዛሚድካ ኢኻ ናብ ኢንተርፕሪቴሽን ትመጽ ስለዚህ ጴጥሮስ ባዕሉ እኮ ኣነ እቲ ክርስቶስ ንማህበሩ ዝሓንጸለይ ከውሄ አይበለና ኢንፋክት ተደስ ዘብል ከማንም ናይ ሓድሽ ኪዳን ጸሐፍት ንላዕልሲ ንኢየሱስ እቲ መሰረት ንኢየሱስ እቲ ከውሂ ንኢየሱስ እቲ ርእስ ማዕዝን ዝገበሮሲ ጴጥሮስ እዩ መልእክት ጴጥሮስ ከልኩም ተንቢብኩምሲ እሱዩ ብዙህ ብዛዕባ ናይ ክርስቶስ ኢየሱስሲ መሰረትነት ተዛረበ አንተ ኤግዛምፕል ትራይ ክንወስድ ቀዳማይ ጴጥሮስ ምዕራፍ 2 ካብ ቁጥር 4 ክሳብ 6 ናብቲ ብሰብ ንኡ
بأملاك جنا هروين كبرون زخنا حياو أمني نقربكم زهياو من السيو نسخاتكمون نعناون كمان يأتيونا كم حيوان أمان كوينكم سي نتبي يسوع كريستوس أب أملاك قبول زخنا منفساوي مسواتي كتقربوا نقدس كهنا زخون منفساوي بيت تحنزو سلزخا إنه أبسيون هروين كبرون أمني ما أزنا نبرالله بوز أمن كأ أي كحفرن يزبل أبز صحوف الله أبزن سلسلة تقصتها ترايسي كلتا جزء بوهدسي نيسوس أمسيوس تكبر أمني نسمو خانو إلى جرنا أولوسون أقدامي كورنثوس مراف سلسلة أسرت هذا بتقرين بحدين بزيت سرت مسرت نسوخ يسوع كريستوس كال مسرت هذا كواك سرت زغل يلبوني بلنا سلازي بيت كريستيان سي أبز قلت أتزي أبز برهان زي يا تسرت أبزي أتحنت أبي أب كريستوس يسوع كريستوس نسو وده يو أملاخ مغانو أبز برهان زيو بيتو يتحنت أبا كاتيلو دمان تايب لنا مسلكو زري أننا نجرسي نما حبري زبلالو وانا نايم حبروسي نسي بيت كريستيان نايمان ما يكونتن بيت كريستيان بجزء رأسه بدمو زات ريا ناتويا جزء نقولاتنا ناس عايزوس عنا وانا اللوا وانا أس نسي سخونا جزء أبزز اللو تليفوني تابلتي جلسي ناتي إكبلكم كلكم ناتي مسيحهم ناتي يو إلكم تكافئهم من تتخراخيركم نسي انت هلا نمسلكم فاكتور اللون زجاجة أقول لوسي كاريكم بيت كريستيان دماس فاكتور اللو ويسوس دمو اللو كبرنا أملاخنا يخون بدمو زعدقة ناتو يا نايمان ما يكونتن كبرنا أملاخنا يخون قبر حواريات مراف إسراء أسران شمونتن باولوس نابرومي ناخدن كلو أبتي كملس كلو نابرومي يروساليم ندامس أنكلوس أتوم أب إفسون زنبرو كيدو كبتصحو مايك علن سلازي نابتي ودب جز أمسي كمتصو نتوم شماغلتات نتوم إبسكوبوسات نتوم مرحتسي أمسيوهم مسامس أمس تزاربهم حنتق على الله سلازي خايلوهم سلازي نرئسهم إسران شمونتن نرئسهم نتا بجزاء دمو زتريا محبر قويتان كتقواسيو منفس قدوس إبسكوبوسات غيرو أب أزشمكم كل مقواسة حلو زا محبر زيا بجزاء دمون تايز جبرايا زتريا بيت كريستيان ناي قويتا وانا اللوا بدمو أتريواي أبرومي مرافا سرت شدوش تدما سلامتنا تزاربن كله إتن محبرات كلن كزارب كله سين تايلو مسلكم رومي أسر شدوشتا كلن محبرات كريستوس ناي باولوس هيكونا ناي بيتروس هيكونا كلن سي ناي كريستوسي كبرنا أملاخنا يكون بدمو زعدقة بواقع تشاهد ناتو زجبرة السوس لزخونا ناتو يا بيت كريستيان سالساي هنات إلى أدمى نسوق عليه تمهنات نخالو أتسي كونترات يهابن زهانسا نما هبرو الجونسي نسي دسكب لزي نما هبر نحنس إننا أنت نخون نيرنا أبقى جزي خندكم سي ما هبرو مدكم أبسبات تزقد دفسي كندكم تدكم كنبرت تبرت مخونة نيرا جن حناسيا نسوالو سلازخونه كل تشع عمتات ملؤسي مسيا الله كبرنا أملاخنا يخون جناون نسوخ سأزم اللسي كتكتسل يا خبرنا أملاخنا يخون زحنصا زسرحة نسي أنا تخلقيلو أبلوس دم أستيايلو باولوس أتزابو كل جن مانيلو إخزيابير سبز قبرنا تو بارتي لو غون ultimately جن تزابو كل أتزحنص أتزسرح أتنعيا زغيد النهنس زغيد سي السباق كبرنا أملاخنا يخون نايم ودأتا تزبلكم نعمله قد فيه تسفى دم يبو تسفى دم دقيتات سيول أيك حيلوان
እጂ ፐርሲኩት ድገብሩዋ የለን አይበለን ዝጻረሩዋ የለን አይበለን ክትንስኡዋ ግን ንሳቶም አህይሉዋ ነው ምሳ ንደጌታ ሲኦል እና ሐየለት ክትከይድ ያخبرنا አምላክና ይሁን አብዛን 2000 ዓመት ናይ ቤተ ክርስቲያን ታሪክ ሲ ክንደይ ንቤተ ክርስቲያን ከጥፉ እኮ ተላኢሎም ቶም ነገስታት የለውን ቶም ነገስታቱ ጥራዩ እንዳይኮነስ እቶም ኢምፓየርሱን የለውን ቤተ ክርስቲያን ግን አለ ገናውን ክትቀጽልያ ከገዳደሩዋ ግን እቶም ዝገዳደሩዋ ሲ ንግዚኡ የመንበር ቤተ ክርስቲያና ናይ መወዳእታሲ እና ሰዓረት እና ተዓወተት እና ሐየለት ተኸይድ ክብረና አምላክና ይሁን ኢየሱስ ክርስቶስ ጎይታዩ ክብል ከሎ ኸማንሲ ደጌታት ሲኦል አይ ህይሉዋን የምዝም ደጌታት ደገ አብ ቀደም ዝነበረ ከተማታት ወይ ድማ ናይ ሀገራት አቃውማ ደገ እቲ ናይ ፓወር ቦታዩ ውሳኔታት ዝወጸሉ ዝእከቡሉ ናይ ዲሲዥን ናይ ፓወር ቦታስ ደገ ከምዝ ናይ ሕጂ ፓርላመንት በልዎ ውሳኔታት ነታ ሀገር ዝገዝእሲ ዝወጸሉ ስለዚህ ጎይታ እንታይ ዝብለና ዘሎሲ ደጌታት ሲኦል አይከሕይሉዋን ተሄድ ኳርተሩ ጸላኢ ባዕሉ ዝሓዞሲ ንሱስ ንቤተ ክርስቲያን ሲንታይ ገብራኒው አይከሕይላን ምክንያቱ ንሱስ ይሩዎ ክብረና አምላክና ይሁን ክብረና አምላክና ይሁን በቀዳማይ አብገዛ ክንጽልይ ከለና እጅበብ ተራ ደቅና ነጸልዮም ኢናና ዘው ይተጸልን ይራ ካብይ ከም ዘምጻአታ አነ ጸሎተይ ገዲፈ አይኔ ከፊተሪ እያ the devil is defeated he is crushed he's under our feet and that's where he belongs ገሌላ ዋው ያዋተይ ጸላኢና ተሳኢሩ هذا ጊዜ ከምዚ ንብላለና አንበር ከምዚ ክንቃወም ከለና እቲ ጸላኢስ አብዚ አይኮነን ዘሎ ዝወርድ የለ ዝወድቅ የለ አብዚ ተቀጥቅጡ that's where he belongs ክብረና አምላክና ይሁን ተሰይሩ he is crushed ክብረና አምላክና ይሁን ንሱስ ንሁሉ ጸላኢስ ሲኢሩ አጽዋሮም ኩሉ ገፊፉ በግልጽ አስተሐፊሩ ዝተሳዕር ጸላይ ይሁንና ክብረና አምላክና ይሁን ኢየሱስ ክርስቶስ ጎይታዩ አረ ኢየሱስ ጎይታዩ አብክንዳና ሆይኑሲ ናትና ጀርሲ ናትና ነገር ለቢሱሲ ሲኢሩልና እጂ ማን ሞዚ ንፉቅ ሳይክል ተወዳዳራይ ናይ ኤርትራ ቢኒያም ክስር ከሎሲ ኩሉ ኤርትራዊስ ደስ ይብሎምሽ ቢኒያም ዝለበሶ ባንዲራ ወይ ማሊያ ወይ ዝወከሎሲ ና ኤርትራ ስለዝኾነ ይዝሕጎስ ትናይ ቤልጂየም ክስር ከሎስ ኣብ ፌስቡክ ካሳይተው ጸሪያ ቢኒያም ናትካ ጌርካ ስለዝራአኻዮ ወኪሉኒ ስለዝበልካዩ ኢየሱስ ድማ ኣብ መስቀል ክስር ከሎስ ናትና ወኪልና ኢየሱስ ክርስቶስ ጎይታዩ ናአና ወኪሉ ንሁሉ ጸላይ ሲኢሩ ክብረና አምላክና ይሁን ንኡኮ መገዳድርቱና ይኮነን ግን ናአና ኢየሱስ ጎይታዩ ትናቱ ስዕረትሲ በቃ ናይ ኩላትናሲ ምስዓርዩ ክብረና አምላክና ይሁን ስለዚህ ጎይታ እንታይ ተስፋ ይቡና ደጌታት ሲኦል ድማ አይከሕይሉዋን ኢንፋክት ደገ ዘይነቃነቅ ነገር እዩ ጽኑዕ እዩ አይንቀሳቀሱን እዩ ኣብ ሓደ ቦታ ዘሎ ናይ ባቢሎናውያን ናብ ኢየሩሳሌም ከመጹ ከለውሲ ካብርሁ ካብ ባቢሎን መጽዮም ኣብ ኢየሩሳሌም መጽዮም ኢየሩሳሌም ተኸቢበያ ነራ ቀጽርለዋ ደገና ኢየሩሳሌም ሲ አፍሪሶም አትዮ እጂ ደገ ሲኦል አይከሕይሉዋን የምንድህሪሉሲ ከምዚ ተሓቢእና ገለሲ ንጽበይ አይኮናን ማለት እኮ ናብት ደገ ሲኦል እንኸይድ ምርኮ ክንብዝብዝ መታን ክንወስድ መታን ሲ ንኸይድ ነህናይና በተሓደ አዘራርባ we are defensive ዳይኮናስ ኣብት ኦፌንሲና ዘለና ኦፌንሲቭና አመጥቃዕቲና ዘለና ክብረና አምላክና ይሁን ደጌታ ሲኦል አይከሕይሉናን አራይከሕይሉናን ክብረና አምላክና ይሁን ተሓቢእና ገለስ አይኮናን ዘለና ተማልም ትብለና ነርካ ብራይ ቤተክርስቲያን ቅዱሳን ሲ ኣብገለ በአትሲ አይኮናን ተሓቢና መጽዮምና ዝብሉ ዝፈርሑ ዝንቅጥቀጡ ንሳቶ መንበር ክብረና አምላክና ይሁን ንስ ንሕና አይኮናን በረህ ክብረና አምላክና ይሁን ደጌታ ሲኦል አይከሕይሉዋን
ካብደገ ካብቲ ዝተኣስሩ ሲኦል እቲ ሙታት ዝእሰሩሉ ቦታ እዩ ካልእ ኣይኮነን ንሙታት ሲ እንታይ ክንገብር ኢና ማለት እዩ ሃራን ናውፃና ናብ ህይወት ናብ መንግስቱ ናብቲ ብርሃን እነምጽእ ንሕና ኢና ክብረና ኣምላኽና ይኹን ዝዓመት እዚ ብጎይታ በክርስቶስ ኢየሱስ ስም ባረኸኩም ኣለኹ ንብዙሃት በኢየሱስ ክርስቶስ ስም መምላጥ ንብዙሃት ካብ ሲኦል መምላጥ ንብዙሃት ካብ ሞት መምላጥ ንብዙሃት ካብ ጸልማት መምላጥ በኢየሱስ ክርስቶስ ምኽንያት ይግበርኩም ይግበርኩም በኢየሱስ ክርስቶስ ስም ኣብዛ ዓመት እዚ ደጌታ ሲኦል በኢየሱስ ስም ኣይሃይልኩም ክብረና ኣምላኽና ይኹን ክብረና ኣምላኽና ይኹን ብፁዓን ኢና ንጎይታ ዝፈለጥና ንሕና እዚ ኩሉ ተስፋ ዘሎና ብደሙ ዝተዓደግና መሰረትናን ዋናናን ንሱ ዝኾነ እናሃነጸና ዝኸይድ ንሱ ክብረና ኣምላኽና ይኹን ደጌታስ ኩሉ ሲኦል ድማ እናሰኣርና ክንከይድ መታን ዝረዳዕና ዝደገፈና እዚ ጎይታ ዘሎና ክብረና ኣምላኽና ይኹን ኢየሱስ ጎይታ